ጽቡቓት። መርሓባ። ሰላም ዓለይኩም። ዓለይኩም ሰላም። መርሓባ፣ መርሓባ፣ መርሓባ። ከመይ ኣለኹም? ከመይ ኣለኹም? ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ኣስመራ ከባቢ ፎርቶ ኢና ንርከብ ዘሎና። እንዳ ጋዜጠኛ ኣድም ሳልሕ ኣቡ ሓሪሽ ንርከብ ኣሎና። እዛ ስድራ ቤት ሓንቲ ካብተን ኣብነታውያን ተባሂለን ዝጥቀሳን ዝፍለጣን እያ። ፍሉይነት ናይዛ ስድራ ቤት፣ ጋዜጠኛ ኣድም ብዙሕ ግዜ እኳ ኣብ ቴሌቪዥን ርኢኹም ኣለኹም። ኣብ ቴሌቪዥን ጥራይ ዘይኮነ፣ ኣብ ጋዜጣ ኤሪትሪያ ሓዳስ። ኤሪትሪያ ሓዳስ፣ ከምኡውን ኣብ ክርን ገቢል ኤሪትሪያ ኣብ ቋንቋ ትግረ ኣብ ሬድዮ እውን ነጥፍ እዩ። ስለዚ ኣብ ሰለስቲኡ ማዕከናት ዜና ጥራይ ዘይኮነ፣ ዋላ ኣብ ኣገልግሎት ዜና እውን ዝነጥፍ ተዓጻጻፊ ባህሪ ዘለዎ ጋዜጠኛ እዩ። ፍሉይነት ናይ ኣቡ ሓሪሽ፣ ውሉዱ ዘየፍቅር የለን። እንስሳታት ከይተረፉ ንውሉዳቶም የፍቅሩን ይሕብሕቡን፣ ክሳብ መስዋእቲ እውን ይኸፍሉ እዮም። እዚ ኣብ እንስሳታት ከይተረፈ እውን ዝረአ ተርእዮ፣ ኣብ ደቂ ሰባት ከኣ ምስ ናይ ኣእምሮ ኩነት ተሓዊስዎ ከኣ ዝያዳ እቲ ፍቕርን ተሓልዮትን ከኣ ኣሎ ማለት እዩ። ብዝኾነ፣ ናይ ኣቡ ሓሪሽ ፍሉይነት ደቁ የፍቅር ጥራይ ዘይኮነ፣ ካብ ደቁ ኣይፍለን እዩ። እዚ እቲ ኣብ ብዙሕ ስድራ ቤታት ዘይረአ ማለት እዩ። ደቅና ነፍቅር ኢና፣ ንፈትዎም ኢና፣ ንሓልየሎም ኢና፣ ምእንትኦም እውን ንሓልፍ ኢና። ኣብኡ ጥራይ ግን ዝድረት ኣይኮነን። ክሳብ ክንደይ ምስ ደቅና ምቅርራብ ኣለና። ኣቡ ሓሪሽ ሓደ ካብቶም ኣብነታውያን ወለዲ እዩ። ካብ ደቁ ኣይፍለን እዩ፣ ዓርኮም እውን እዩ። ኣቦም ጥራይ ዘይኮነ፣ ዓርኮም፣ ብጻዮም፣ መጻውቶም፣ ኣብ ዝኾነ ይኹን ነገር፣ ዋላ መማህርቶም እውን፣ ከምዚ ኣቐድም ኣቢልና ክንከታተሎ ዝጸናሕና፣ ኣብ ኩሉ መዳይ ካብኦም ኣይፍለን እዩ። እዚ ሕጂ እቲ ካብ ፍሉይነት ማለት እዩ። ስለዚ ኣብዚ ኣተኲርና ኢና ሎሚ ዕላል ከነካይድ እሞ፣ መጀመርያ ኣብ ሰዓትኩም ኢኹም ጸኒሕኩምና ተዳሊኹም ንዝገበርኩምልና ኣቀባብላ ኸኣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። Thank you, thank you. ኣራይ፣ ጽቡቕ። በዛ ኣቡ ሓሪሽ ትብል ዝያዳ ትልለየላ ስም ካብ ኣድም ብኣቡ ሓሪሽ ኢኻ ትፍለጥ። እስከ እዚኣ እንታይ እዩ እቲ መበገሲ ናይዚኣ? ሕራይ ዮናስ፣ ንዝገበርካልና ዕድመ ወይ ንዓና ወሲድካ ከም ኢሹ ኣልዒልካ ክንዛረብ ምግባርካ መጀመርታ ከመስግነካ ፈቱ፣ ከምኡ እውን መሳርሕትኻ ክልቲኦም ካሜራማን። ኣቡ ሓሪሽ፣ ኣነ ኣድም ሳልሕ ኣቡ ሓሪሽ ይበሃል። ዝያዳ ከኣ ብኣቡ ሓሪሽ ይፍለጥ ማለት እዩ። እታ ኣቡ ሓሪሽ ፋሚሊ ኔም ወይ ከኣ ናይ ስድራና ሽም ኮይና፣ ሽም ኣባሓጎይ ማለት እያ። ሕጂ ኩላትና እንዳ ኣቡ ሓሪሽ ኢና ንጽዋዕ። ብፍላይ ከኣ ኣነ ዝያዳ ኣንጸባሪቓ ናባይ ትረኣየሉ ምኽንያት፣ ኣብ ቤት ትምህርቲ ሰውራ ከለኹ፣ ኣብ ባቕላ ማለት እዩ፣ ኣብ ቤት ትምህርቲ ባቕላ ክልተ ኣድም ኔርና። ሕጂ ኣድም እንድሕር ኢሎም ክልቴና የይ ስለ እንብል፣ ንዓየ ነታ ኣቡ ሓሪሽ ኣልጊቦምለይ ብኣድም። መፍለይ። መፍለይት ካብቲ ዓርከይ ኣድም ሽሙ ቦርዲን ኢና ኔርና። ሕጂ ኣብቲ ቦርዲን ኩሉ ግዜ ብሓባር ትበልዕ፣ ብሓባር ትሰቲ፣ ብሓባር ተጽንዕ፣ ኩሉ ስለ ዝኾነ ኣድም እንድሕር ኢሎም ክልቴና የይ ክንብል ኢና። ስለዚ ንስኻ ኣቡ ሓሪሽ በታ ናይ ፋሚሊ ኢሎም ንዓይ በታ ሽም ናይ ኣባሓጎይ ለጊባትኒ ማለት እዩ። ክንደይ ዓመት ኮይኑ ኣሎ በዛ? በዛ ሕጂ 86፣ ካብ 86፣ 33 ዓመት ኮይኑ ኣሎ ማለት እዩ። ኣቡ ሓሪሽ ይጽዋዕ ማለት እዩ። ስለዚ ንዓይ ከም ሳጓይ፣ ንስድራይ ከኣ ከም መጸውዒ። መጸውዒ ስም መለለይ። ጽቡቕ። እሞ ኣቡ ሓሪሽ እንዳበልና ክንቅጽል ኢና። በቃ፣ ሽግር የለን። ኣብ ሞያ ጋዜጠኝነት ኢኻ ዘለኻ ንነዊሕ ዓመታት። ምናልባት ብዛዕባኡ ካልእ ሰፊሕ ኣርእስቲ ስለ ዝኾነ፣ ፈሊና ክንዛረበሉ ኢና። ንሎሚ ግን እታ ቀንዲ እነተኩረላን እትምስጠናን ናትካ፣ ደቅኻ ተፍቅር ጥራይ ዘይኮነ፣ ከምዚ ኣቕድም ኣቢለ ዝጠቐስክዎ፣ ፍቕሪ ወላዲ ኣብ ቦትኡ ኣሎ። ግን ካብኦም ኣይትፍለን ኢኻ። ዓርኮም ኢኻ፣ ከምዚ ኣቐዲመ ዝበልክዎ፣ መጻውቶም ኢኻ፣ ኩሉ ነገሮም ኢኻ፣ መምህሮም። ስለዚ በዚ ኩሉ ተጠቓሊሉ ክረአ ከሎ፣ ካብኦም ዘየፍሊ እዩ እዚ ኩሉ ናትካ ንጥፈታት ንርእዮ እሞ፣ ክልቲኦም ከኣ ማናቱ ምዃኖም ከኣ ንፈልጥ። እስኪ ብኸመይ ኢኻ ጀሚርካዮ እዚ? ብኣጋጣሚ ዝመጸ ድዩ? ዶስ ብመጽናዕቲ ድዩ? ብክኸውን ኣለዎ ድዩ? እወ። ሕራይ ዮናስ፣ ከምታ ዝበልካዮ ኣነ ብዙሕ ኣይርሕቖምን እየ ኣብዚ ኣስመራ እንድሕር ሃልየ፣ እወ። ግዜ ይህቦም እየ ማለት እዩ። ንምንታይ እዩ እዚ? ሓደ፣ ምስቲ ኣብ ካሊእ ቦታ ስድርኦም ማለት ምስ ቆልዓ ምስ ኣባሓጎኡ፣ ምስ ዓባዩ፣ ምስ ኣኩኡ፣ ምስ ገለ ዘይዓቢ እንድሕር ኮይኑ፣ ንስኻ ከም ወላዲ ዝያዳ ግዜ ክትህቦ ኣለካ። ምኽንያቱ እንድሕር ርሒቕካዮ ቋንቋኡ ከጥፍእ እዩ፣ ባህሊኡ ከጥፍእ እዩ፣ መካይድቱ ኣይመርጽን እዩ። ጉስነት ይጎድሎ ኣሎ። እወ፣ ይጎድሎ እቲ ሓልዮት ንዕኡ ክትገብሮ ዝግባኣካ። ስለዚ ዝበዝሕ ግዜ፣ ግዜ ሂብካ ፋዱስ እኽል ክትብል ከላ ናብኦም መጺኻ ምስኦም እታ መኣዲ ትቋዳሳ፣ ትበልዕ፣ ትሰቲ፣ ዝኾነ ዘሎ ትዛተ፣ ድሕሪኡ ትወፍር፣ ወፊርካ ከኣ ስራሕካ ምስ ወዳእካ እንደገና ምሸት ትምለሶም፣ ከይደቀሱ ከለዉ ብእዋኑ ምስኦም ዝኾነ ኮንታክት ትገብር ማለት እዩ። እዚ እንታይ ይሕግዘካ? እቲ ቋንቋኦም ኣይጠፍኡን ሓደ። ካልኣይ ከኣ ደገ ደገ ኣቢሎም ትምህርቶም ኣይርስዑን። እቲ በታ መደብ ዘላቶም ክኸዱ ይሕግዝ ማለት እዩ። ሳልሳይ፣ ኣነ ከም ዝኾነ ቆልዑ ፈትየ ዝያዳ። ብባህሪ ኢኻ? ብባህሪ እየ ቆልዑ ቆልዑ ትፈቱ። እወ። እወ። ካልእ ከኣ እመሃር ከለኹ ከማን ናይ ፔዳጎጂ ንምሃር ከለና መምህር ክኸውን ማለት እዩ ኣብ TTI። እወ። ናይ ቆልዑ ወሲደ እየ፣ ሳይኮሎጂ፣ ቻይልድ ሳይኮሎጂ ወሲደ፣ ኣዳልት ሳይኮሎጂ ወሲደ፣ ናይ ክልቲኦም ወሲደ ማለት እዩ፣ ናይ ዓበይትን ናይ ንኣሽቱን ናይ ማእከሎትን። ስለዚ እዚ ከኣ ይሕግዘካ እዩ ነቲ ሞያ መምህርና። ካብ ሞያ መምህርና እየ ንጋዜጠኝነት መጺአ ኣነ። መጀመርታ መምህር ነይረ። እዚ ሕጂ እቲ ቆልዓ ብኸመይ ክትሕዞ ከም ዘለካ፣ ጎረባብትኻ ቆልዑ ከመይ ምስኦም እቲ ናትካ ዝምድና እንታይ ክኸውን ከም ዘለዎ ኩሉ ብገጹ ጥራይ ርኢኻ ከማን እንታይ ይደሊ ከም ዘሎ እዚ ቆልዓ ክትርድኦ ትኽእል ኢኻ ማለት እዩ። እዚታት ሕጂ ኩሉ ተደማሚሩ ምስ ቆልዑ ዝያዳ ከኣ ምስ ደቀይ ጥቡቕ ዝምድና ክህልወኒ ኣኽኢሉ ሓጊዙካ። ኢሉ ኣነ ይሕግዝ እብል። እዚ ሕጂ ኣነ ከም ውጽኢቱ ይርእዮ ከለኹ ውጽኢታዊ ረኺበዮ ማለት እዩ። ንምንታይ እዞም ቆልዑ ሕጂ ይዛረቡ ከለዉ ትግረ ቋንቋ ኣዲኦም ልክዕ ጽቡቕ ይዛረቡ። ኣብዚኦም ተወሊዶም? እወ፣ ኣብዚ ተወሊዶም፣ ኣብዚ ዓብዮም። ሕጂ ታሽዓይ ክፍሊ እዮም ዘለዉ። ዕድሚኦም ከ 15፣ እዚኣን 15 ዓመት በቲ ቋንቋኦም ተኸስኪሶም ማለት እዩ፣ ኣብ ገዛ ማለት እዩ። ኣብቲ ደጊኦም ድላዮም ምስ መሓዙቶም ድላዮም፣ ምስ መማህርቶም ድላዮም ብካልእ ቋንቋ ክዛረቡ ይኽእሉ። ኣብዚኣ ግን እቲ ቋንቋኦም መታን ክዕቅብዎ ዝያዳ ጻዕሪ ንገብረሎም ኣዲኦም፣ ከምኡ እውን ኣነ ማለት እዩ። ሕጂ እዚ እንታይ ጠቕሞም? ሓደ ከምታ ዝበልናዮ ባህሊኡ ኣይጥፍእ፣ ቋንቋኡ ከኣ ኣይጥፍእ። ቋንቋ ከኣ ሃብቲ እዩ። ኣብ ኣስመራ ዝተወልዱ ቋንቋኦም ክዕቅቡ ዘሎ ተኽእሎ ጸቢብ እዩ፣ እንድሕር ርኢኻዮ ኣብ ካልእ ከም ዝዕዘቦ ማለት እዩ። ግን ብከምዚ እንድሕር ሒዝካዮ ዝኾነ ዘይዕወት ወላዲ የለን ማለት እዩ። ኩሉ ግዜ ኮንታክት እንድሕር ኣሎ፣ ኩሉ ግዜ በታ ቋንቋኦም፣ ኩሉ ግዜ ትዛረቦም እንድሕር ኮንካ ኣየጥፍኦምን እዮም፣ ባህሎም ከኣ ይሕዙ እዮም፣ የፍቅርዎ ከኣ። እቲ ቋንቋኦም ዝያዳ እንድሕር ኩሉ ግዜ ክንድዚ ኢምፖርታንስ ኣለዎ እንድሕር ኢሎም፣ እንድሕር ሓሲቦም፣ ክዕቅብዎ፣ ከፍቅርዎ፣ ኣብቲ ሕብረተሰብ ከይዶም ከኣ ከይሽገሩ ይሕግዞም ማለት እዩ። ጽቡቕ፣ ጽቡቕ፣ ኣቡ ሓሪሽ፣ ናይ ብሓቂ እቲ ዝተምሃርካዮ ዝንባለ ከኣ ናይ ፍቕሪ ቆልዑ ጸኒሑካ፣ ብግብሪ ከኣ ሰሪሕካሉ ማለት እዩ። ክልቲኦም እዞም ደቅኻ ኣዛህር፣ ኣዛህር፣ ኣዝሃሪ። ኣዛህር፣ ኣዝሃሪ። ክልቲኦም ማናቱ እዮም። እንታይ ዓይነት እቲ መፍለይኦም? ፍራተርናል ድዩ? ኣይደንቲካል ድዩ? እዚኦም ደቀይ ፍራተርናል እዮም። ኣይደንቲካል ኣይኮኑን። ምኽንያቱ ወድን ጓልን እዮም ሓደ። ካልኣይ ከኣ ኣብቲ ቆርበት ዋላ ትሪኦ ከለኻ፣ እቲ ቆርበቶም ንሳ ንኣዲኣ ትመስል፣ ንሱ ከኣ ንዓይ ይመስል ዝያዳ። ሕራይ ኣቡ ሓሪሽ፣ ቅድሚ ናብኦም ምስጋርና፣ መኣስ ኢኻ ጀሚርካዮ እዚ ጥብቕ ኢልካ ምስኦም ክትጻወት፣ ምስኦም ብዙሕ ግዜኻ ኮታ እንተ ደኣ ኣለኻ ኮይንካ ኣብዝስ ካብኦም ኣይትፍለን ኢኻ። እዚ ከም ዝተደጋጋሚ ንጠቕሶ ዘለና ዋላ ውሉድካ ኣፍቅሮ ምውፃእ ኣሎ። ጸጸኒሕካ ትመጾም ዋላ ሙሉእ መዓልቲ ብስራሕ ውዒልካ ዋላ ኣብ ኣስመራ ከለኻ ኣብ ሓደ ቦታ ከለኻ ምስ ካልእ ክትዕልል ውዒልካ ንስኻ ግን ተኺልካ ናብ ደቅኻ ኢኻ ትመጽእ። እዋ። ኣብ ክንደይ ዕድመ ከለዉ ኢኻ ጀሚርካዮ እዚ? ኣብ ጽቡቕ፣ ናይ እቲ ዝሕዞም ምሳ ዝሕግዛ ምስኦም ዘለኽዎ እቲ ኮንታክትስ ዳርጋ ንሶም ዋላ የብሉ ከለዉ ማዕረ ይፅዑና ኮይኖም ነዲኦም ንዓይ ማዕረ እቲ ድልየት ዋላ ኣነ ዋላ እቲ ውብል ከለኹ ቃል ከየውፅኡ ከለዉ ደድሕረይ ገለ ፍሑክ ፍሑክ እናበሉ ሕጂ እዚ፣ ምስቲ መናቱ ብምዃኖም ክትሓልየሎም ዝያዳ፣ ይደፍኣካ ማለት እዩ። ካሊእ፣ ካብ ቋንቋ ዝጅምሩ ኣነ ምስኦም እየ ማለት እዩ። ኣይተፈለኻ? ኣይተፈለኽዎም። ሓደ ግዜ ንኮሌጅ ከይደ ከለኹ 3 ዓመት ገለ ዝኸውን፣ ግድን እዩ። ግድን እዩ ንሱ። ተገዲድካ እዩ። እወ፣ ንሱ ከዓ በፂሕኻ ኣብ ክረምቲ ከዓ ምስኦም ስለ ዘለኻ ወይ ኣብቲ ዕረፍቲ ናይ ኣብያተ ትምህርቲ ወይ ኮሌጃት ሴሚስተር። ዝዕፀወሉ ምስኦም ስለ ዘለኹ ብዙሕ ኣይርሓቅክዎም። ንኣዋርሕ ኢካ ትርሕቆም ዋላ እንተርሓቅካዮ። ሕጂ እቲ ኮንታክት ካብ ቀዳምና ጥቡቃት ኢና። ርክብ ከምቲ ዝበልናዮ ብንእሽትኦም ካብ ግዜ ህፃንነቶም። እወ፣ ካብ ግዜ ህፃንነቶም ይሕግዛ ስለ ዝነበርኩ፣ ከምኡ እውን እቲ ቆልዓሲ ኩሉ ግዜ እቲ ዝለግቦ ሰብ ጨነኡ የለሊ። እወ። ቃል ከየውፁስ ምሳይ ዝያዳ ሌላ ነይርዎ። ካሊእ ቃል ምስ ጀመሩ ከዓ ኣነ ብዙሕ ኣይተፈለኽዎም። ብዘይካ፣ 3 ዓመት ዝኾነ ኮሌጅ ከይደ ንሱ እውን ኣብ መንጎ መንጎ ስለ ትመፅእ ኣብቲ ዕረፍቲ ወይ ከዓ ብሬክ ሴሚስተር ስለ ትመፅእ ብዙሕ ኣይተፈለኽዎም። ሕጂ እዚ ንምንታይ ይጠቅም? እቲ ቆልዓ ዝያዳ እንድሕር ለጊብካዮ ካባኻ ዝረብሖ ብዙሕ ኣሎ። ከምቲ ኣንተ ወይ ተዛረብናዮ ናይ ቋንቋ ኣሎ፣ ናይ ባህሊ ኣሎ፣ ኣከዳድና ካባኻ ምሃር፣ ኣቆላልዓ ከመይ እዩ፣ ኣብ መላልሳ ወላ ኣብ ቃላት፣ ካባኻ ብዙሕ እዩ። ካባይ ከዓ ንሶም፣ እንታይ የርእየካ እዚ ምስኦም ምስ ጠበቅካ ብዙሕ ካብኦም ከዓ ትምሃር። ቆልዓ እባ ካባና ይበልሕ ኢኻ ትብል። ምክንያቱ ቆብ እዮም ዘብሉ። ዝሰምዕዋ ይዛረቡ ከለዉ ድሓር ንዓበይቲ ልክዕ የምፅዎ ከለዉ፣ እዋ፣ መዓስ ሒዞም እዚ ኢኻ ትብል፣ ትድናቅ ካባኻ ስለ ዘይተፈልዩ። እወ። እወ፣ ንኸባቢኦም እዮም እወ፣ ዝመስሉ፣ እወ። ንዘዕብዮም ይመስሉ። ንሱ እዩ። ሕጂ ኩሉ ግዜ ኣብ ገዛ እቲ ደልይዎ ኣብ ገዛ ተምፅኣሎም። ንባብ እንድሕር ደልዮም እተን መፅሓፍቲ ብዓቕሞም ብንኣሽቱ፣ እተን ንንኣሽቱ ዝኾና መፅሓፍቲ ተምፅኣሎም። ካብኣ ዕቢ ምስ በሉ፣ ውስኽ ምስ ኣበሉ፣ ከዓ ምስ ደረጃኦም ዝኸይድ ተምፅኣሎም። መፃወቲ ባምቡላ ክሳብ ሕጂ ነይሩ። ናቶም ኣሎ በዚ። ገሊኡ ካብ ደቂ ሓትኖም ገለ መለ ምስ ዓበዩ ይህብዎ ኮይኖም እምበር፣ መዓት መፃወቲ ነይርዎ። እዚ ሕጂ ካብ ገዛ ከይወፁ ይሕግዞም እዩ። እቲ ገዛ ከም ዘፍቅርዎ ትገብር። ካሊእ ኣብቲ ቴሌቪዥን ከማን እተን መደባት ተርእዮም ንዖም ዝኾና። ቻነል። እወ፣ እተን ቻነል ቻነል ንዖም ዝፈልየሎም። ዝኾና፣ እወ። ትምህርቲ ዝሕግዞም፣ ቋንቋ ዝሕግዞም፣ ዝኾነ ምስኦም ዝኸይድ፣ እሶም ዝፈትዎ ካርቱን መሰል፣ መሃሪ ነገራት ትከታተሎም። ንሱ ተርእዮም። ዓበይቲ ፊልም ገለመለ፣ ገለመለ እንድሕር ምሳኻ ይርእዩ ኮይኖም ሓንቲ ኣይመሃር እዩ ቆልዓ። እንታይ ኣዲክሽን ወይ ከዓ ወልፊ ናይ ካሊእ ይሕዞ። ዘይጠቕሞ ቻነላት ክርኢ። እዚ ካብ ቅድም፣ በዚ ክትትል ካብኦም እናተማሃርኩ፣ እቲ ናቶም ድሌታት እናንበብኩ፣ ንዖም ዘድሊ ከዓ እናሃብኩ፣ ይሕዞ። እሞ ናብ ደቅኻ ከዓ እስከ ክንሓልፍ፣ ጎቢዞም እዮም ዘለዉ፣ በዚ ዝርእዮም ዘለኹ። ኣነ እኳ ህፃናት ከለዉ እየ ዝፈልጦም። ኣብ ጋዜጣ እውን ሰሪሕናሎም ነርና ኢና። ኣዛህርን ኣዝሃርን ትብል እታ ርእስቲ ጋዜጣ ሕዳስ ኤርትራ ዝክራ እየ። ሕጂ ከምዚ ኢሎም ክርእዮም ከለኹ ካልእ ዳርጋ ክንዳኻ እዮም ኣኺሎም ዘለዉ። እወ። እሞ ድምፅኹም ከዓ ክንሰምዕ ኢና ሕጂ። ኣዛህር። ኣዛህር፣ ኣዝሃሪ። እወ። ኦኬ። እሞ ብኣኻ ክንጅምር። ኣዝሃሪ። ኣዝሃሪ። እሱ እዩ ቅድም ተወሊዱ ኸዓ። ከመይ ትረኽቦ? ቀጻሊ ኣቦኹም ምሳኹም ኣሎ። እንታይ ስምዒት ይፈጥረልካ? ብፍላይ ከዓ ምስ ጎበዝካ ማለት እዩ። ምናልባት ቆልዓ ከለኻ ይርዳእካ ንኸውን፣ ግን እናጎበዝካ ምስ ከድካ፣ እቲ ረብሑ እውን እናተረዳእካ ምስ ከደ፣ እስከ ግለጸልና። ቀጻሊ ኣቦኹምስ ካባኹም ኣይፍለን እዩ ኣብ ኩሉ ነገር። ሓራይ። ማማን ባባን ክልቲኦም ጽልዋ ኣለዎም ኣብ ናትና ንፍዓትን ኣብ መዓልታዊ ህይወትናን ጽልዋ ኣለዎም። እቲ መጀመርታ ጽልዋኦም ኩሉ ግዜ ይቐርቡና፣ ንዓና ኮንፊደንስ ከም ንገብር፣ ኣይንሓፍር ካብ ሰብ። ካልእ ነገር ከዓ ዝኾነ ጸገም ኣጋጢሙካ ክትነግሮም፣ ገሊጽካ ክትነግሮም ትኽእል ኢኻ። ከም ኣዕሩኽቲ፣ ከም ዓርኪ። ከም ዓርክኻ፣ ልክዕ ከምኡ። ዝኾነ ሴክሬት ካብኦም ተሓብኦ የለን። ሕጂ ኩሉ ግዜ ዝኾነ ጸገም ኣብ ቤት ትምህርቲ ከጋጥመና ከሎ ወይ ንባባ ወይ ንማማ ንነግሮም። ናይ ምሸት ከዓ ገዛ ኣላትና እንድያ፣ ኩሉ ግዜ ቡን ንሰቲ ተኣኪብና ናይ ምሸት። ምሸት፣ ምሸት። እወ። ሕጂ ቀትሪ ቁሩብተይ ስራሕ እንድሕር ኣሎ፣ ጅምዓት ከዓ ኣሎ፣ ቀትሪ ከዓ ንገብር ኢና። ቀትሪ እውን ኣሎ። ሕጂ ኣብዚ ግዜ ኮሮና እኮ ቀትርን ምሸትን ንገብር። ቅድሚ ኮሮና ግን ናይ ምሸት ተኣኪብና ኣብ ትምህርቲ እንታይ ከም ዝተማሃርና፣ እንታይ ጸገም ኣለና፣ ዝኾነ መምህርና ከመይ ምሂርና፣ ከምኡ ዝብል ሕቶታት ይሓቱና ክልቲኦም። እወ፣ ሕጂ ዝኾነ ጸገም እንድሕር ኣጋጢሙና ንነግሮም። ንኣብነት ከምዚኣ ኣነ ኣብዚኣ ፈተና ተጋግየሲ ምርዳእ ኣብያትኒ፣ ኣረዳእኒ። ወይ ከዓ መምህረይ ተጋግዩ ከምዚ ገይሩ እንድሕር ኣሎ፣ መምህረይ ከምዚ ምሳይ ይገብር ኣሎ፣ ንገረለይ። ሕጂ ከምኡ ኢለ ግልጺ ክነግሮም ይኽእል እየ፣ ይቐርቡኒ እንድሕር ኮይኖም። ግን ርሒቐዮም፣ ኩሉ ግዜ ርሒቐዮም፣ ንግሆ ወጽየ ስራሕ ናይ ምሸት ይኣቱ እንድሕር ኮይነ ደቂሶም ይጸንሑኒ። ዋላ ሓደ ግዜ ክትህቦም ኣይትኽእልን ኢኻ። ንሶም ከዓ ኮንፊደንስ ይስእኑ። ኣለዉ ደቂ ክላሰይ ፕረዘንቴሽን ክገብሩ ዘይክእሉ ኣብ ቅድሚ ተምሃሮ ወጺኦም። እዚ እንታይ፣ ግልጺ ኮይንካ ምዝራብ ክእለት የብሎምን። ኣብቲ ገዛ ግን ግልጺ ኮይኖም እንድሕር ተዛሪቦም ብዘይሕፍር ነገር፣ ኖርማል ዋላ ኣብ ቤት ትምህርቲ ግልጺ ኮይንካ ፕረዘንቴሽን ትገብር፣ ግልጺ ኮይንካ ትዛረብ። ዝኾነ ዋላ ዕላል መምሃራንና ይህቡና እዮም ግዜ ናይ ዕላል። ክንውድእ ከለና ፈተና፣ ንዑ በሉ ሓደ ወጺኹም ንገሩና ስቶሪ ብሉና። ሕጂ ንሱ ጠቅመካ እዩ ነቲ ኮንፊደንስ ክበካ። ናይ ባባ ድማ ኩሉ ግዜ ይቐርበና፣ ምሳና ጻወት። ምሳኻ እንድሕር ተጻዊቱ ሕጂ ኣነ ከም ወዲ ክላሰይ ክሪኦ ይኽእል እየ ንባባ። ከም ወዲ ክላሰይ ክሪኦ ይኽእል እየ። ኖርማል ግልጺ ኮይነ ክዛረቦ ይኽእል እየ። ምሳይ ስለ ዝጻወት፣ ምሳይ ዝኾነ ይሳተፍ እዩ፣ ምሳይ ይነግረኒ እቲ ጽቡቕ። ሕጂ ደቂ ክላስካ ኣለዉ፣ ሕማቕ እውን ክምህሩኻ ዝደልዩ፣ ንዓ ደገ ንጻወት ኩሉ ግዜ ንደገ፣ ሙሉእ መዓልቲ ደገ፣ ትምህርቲ ምልስ ምስ በልካስ ንደገ ትጎይ ኣለዉ ከም ዝገብሩ። ድቢዞ ሒዙ ከሎ ኣብዚ ሓመድ ክጻወት ትሪኦ። ሕጂ ከምኡ ኣይከውንን እዩ። ሕጂ ካብ ወላዲ ርሒቑ ስለ ዘሎ። እወ። ቀዳምን ሰንበትን ከዓ ባባ የጻውተና። ዝኾነ ዋላ ኣብ ሞባይል ክንጻወት እንድሕር ደሊና፣ ዘዘናግዕ ኣሎ። ጽቡቕ ፓዝል ኣሎ፣ ንሓንጎልካ ብሬን ጌምስ ዝበሃል ኣሎ። ከምኡ ጸወታታት ኣሎ። እንድሕር ደሊና ከዓ ኢንተርነት ክንርኢ ኣብ ዩቲዩብ ኣሎ። ጽቡቕ ኤዱኬሽናል ሜድያ ኣሎ። ብዙሕ ኣሎ፣ ብቴክኖሎጂ ይኹን ብምህዞታት ይኹን፣ ዝኾነ፣ ዋላ ኣብዚ እንድሕር ኣብያትና ዝኾነ ሳብጀክት ኣብ ዩቲዩብ ሰርች እንድሕር ኢልካ እዛ መረዳእታ ብዓቢ ብእንግሊሽ ክመጻካ። ሕጂ ኣብ ከምኡ ጽልዋ ኣለዎም ክልቲኦም ባባ ኣለዎም። እሞ ጽቡቕ ጌርካ ኢኻ ስሒልካዮም፣ ኣቡ ሓሪሽ። ካብቲ ኣዘራርቦም፣ ካብቲ ኩነታቶም ሲ እቲ ውጽኢት ንሪኦ ኣለና። ናይ ብሓቂ ዝነኣድ እዩ። እሞ ናባኺ ክንሰግር ኢና፣ ኣዛህር። ሓቀይ እንዴ? ኣዛህር ህድእ ዝበለት እያ። ቅድሚ ሕጂ እውን ርእየያ ስለ ዝነበርኩ። ኣዛህር፣ ማናቱ ኢኹም ምስ ኣዝሃሪ? እስከ ብዛዕባኡ ዕልልና። ንሱ ሓፈሻዊ ምስ ርክብ ምስ ኣቦኹም ክዕለና ጸኒሑ። ክልቴኹም ማናቱ ኢኹም። እስኪ ከመይ ይመስል እቲ ምውህሃድኩም፣ እቲ ፍቕርኹም፣ እቲ ኩነታት ትምህርትኹም? ክላስ ከ ብሓንሳብ ነይርኩም ዶ? ክላስ ከ፣ እወ፣ እቲ ክፍልታት፣ ካብ መጀመርያ ክትጅምሩ ከለኹም ከመይ ነይርኩም? እወ፣ ሕጂ ከምቲ ዝበልካዮ ኣነን ኣዝሃርን መናቱ ኢና። ካብ ኩሉ የሕዋት ከኣ ንመናቱ ዝፈልዮም እንተሎ፣ ነቲ ሓደ ዝስምዖ ዘሎ ነቲ ካልኣይ ይስምዖ እዩ። መብዛሕትኡ ሰብ እዚ ኣይፈልጣን እዩ። ሕጂ ኣነን ኣዝሃርን ኣነ ገለ ይስምዓኒ እንተሎ ብውሽጢ ማማን ባባን ክፈልጥዎ ኣይክእሉን እዮም ሓደ ሻዕ። ንሱ ግን ኣብኣ እንከሎ እዩ ዝፈልጠኒ። ከምዚ ትኾኒ ኣለኺ ይብለኪ። እንታይ ኮንኪ ኣለኺ ገለ ይብለኒ፣ ይነግሮ ማለት እዩ። ካልእ ከኣ ኣብ ትምህርቲ ከለና ሕጂ ኩሉ ሻዕ መናቱ ምዃንና ስለ ዝፈልጡ ኣይፈልዩናን እዮም። ቀዳመይቲ መዓልቲ ዝፈለዩና ኣብ ኣዚለ ከለና ኣነ ሩም A ገይሮምኒ፣ ንሱ ሩም D ገይሮሞ። በቃ ናብኡ ተዘይወሰድኩምኒ ኢለ በኽየ ገለ። እታ መምህርና ከኣ ትግረ ትፈልጥ ስለ ዝነበረት፣ እንታይ ደኣ ኮንኪ ገለ ኢላትኒ፣ ናብ ሓወይ ውሰድኒ ኢለያ። ማንታይ? እወ። ሽዑ ንሳ ከኣኒ ወሲዳትኒ ማለት ናብኡ ክላስ ምስኡ ገይራትኒ። ካብኡ በቃ ካብ ቀዳማይ ክፍሊ ክሳብ ሻብዓይ ክፍሊ ብሓንሳብ ነርና ክላስ። ኣብ ሻምናይ ክፍሊ ክላስ ፈልዮሞ። ግን እቲ ክላሱ ጥቓይ ስለ ዝነበረ ዕረፍቲ ክወጽእ ከሎ ይሪኦ፣ ስፖርት ክወጽእ ከሎ ብኡ መጺኡ በቲ ማዕጾ ይርእየኪ። ይርእየኒ ገለ። ኣብ ገዛ ተኾይኑ ከዓኒ ኩሉ ሻዕ ብሓንሳብ ንኸይድ ንትምህርቲ፣ ብሓንሳብ ንመጽእ፣ ብሳይክል ጌርና ኢና ንኸይድ መብዛሕትኡ ግዜ። ብሳይክል ጌርና ንኸይድ ትምህርቲ፣ ብሓንሳብ ንመጽእ፣ ገዲፈዮ ኣይመጽእን እየ፣ ንሱ እውን ገዲፍኒ ይመጽእ እዩ፣ ንጸባበ። እወ። ሕጂ ንኣብነት ንሱ ማትስ ይኽእል። ኣነ ኢንግሊሽ ይኽእል ተኾይነ የረድኦ ኢንግሊሽ፣ ንሱ ኸዓ ማትስ የረድኣኒ ማለት እዩ። እወ፣ ጽቡቕ። ከምኡ እንዳተረዳዳእና ሆምወርክ ንሰርሕ፣ ፕሮጀክት ተሎ ሕጂ ከምቲ ባባ ዝበሎ፣ ናብ ትምህርቲ ክኸይድ ከሎ ንሱ ኮሌጅ ከሎ ብሓንሳብ ባዕልና ተረዳዲእና እዚኣ ከምዚ እዚኣ ከምዚ ኢልና፣ ዘይተረዳእና ኸዓ ኢንተርነት ከይድና ሰሪሕና ንመጽእ። ጽቡቕ። ኩነታት ትምህርትኹም ንፉዓት ምዃንኩም ድሮ ካብዚ ኣተሓሕዛኹም ይኹን ኣቦኹም እውን ክነግረና ጸኒሑ ኣሎ። ኩነታትኩም እውን ብሓፈሻ ይነግር እዩ። እስኪ ኣብ ትምህርቲ ኸ፣ ኣብቲ ታርታ ንበሎ ንኣብነት ኣብቲ ደረጃታት ከመይ ኢኹም? ኣብ ደረጃ ዝተቐራረብና ኢና። ኣነ ቀዳመይቲ ክወጽእ ከለኹ ንሱ ካልኣይ ይወጽእ። እወ። ሕጂ መምሃራንና ቀንዲ ዘይፈልዩና ዝነበሩ ካብ ክላስ፣ ካልኦት ተምሃሮ ተሪእኻዮም የቕድሑ፣ ይቐድሑ ገለ። ኣነ ግን ዋላ ዝኾነት ነገር ተኣብያታ ኣየቕድሖን እየ። ምኽንያቱ ከም ዝሃሰ ይፈልጥ እየ እዚ። ምቕዳሕ ንዕኡ ኣይጠቅምን እዩ፣ ነጥቢ ናይ ሓሶት እውን ኣይጠቅምን እዩ። ስለዚ ኣብኣ እንከለኹ ቅድሚ ፈተና ከምዚ፣ ከምዚ፣ ከምዚ ኢልና ንረዳዳእ፣ እቲ ዝጽናዕ ማለት እዩ። እወ። ሽዑ በቃ ፈተና ዋላ ኣብዚኣ ጥቓይ ኮፍ ኢሉ ከሎ ዋላ ሓንቲ ኢለ ኣየቕድሖን እየ። ዋላ ንሱ እውን ከምኡ። ኣብ ክንደይ ክፍሊ ከለኹም ብሓንሳብ ክላስ ነይርኩም? እስከ ጥቀስ እየን ክፍልታት። ካብ ቀዳማይ ክሳብ ሓምሻይ ብሓንሳብ ነይርና። ክላስ? ክላስ ብሓንሳብ ነይርና። እወ። ዋላ ሻድሻይ። ግን ኣብ ሻብዓይ ክፍሊ ብሓንሳብ ኮፍ ኢልና ነይርና፣ ኣብ ሓንቲ ሰፈር። መምሃራንና እውን ኣይፈለዩናን፣ ምኽንያቱ ስለ ዝፈልጡ ከም ዘይንቐድሕ ገለ። እወ። ዋላ ሓንቲ ኣይፈለዩናን፣ ብሓንሳብ ገዲፎምና ምልእቲ ዓመት ብኸምኣ ወዲእና። እቲ ነጥብና ዋላ ሕጂ ተሪኢኻ ኣነ ዝጋገያ ንሱ ኣይጋገያን እዩ። ሕጂ ኩሉ ሻዕ ትቐድሕ ተኾይንካ እቲ ሓደ ዝጋገያ ንስኻ ትጋገያ። ሓደ ዓይነት እወ፣ ሓደ ዓይነት ጌጋ፣ ሓደ ዓይነት ራይት ተምጽእ። ግን ንሕና ስለ ዘይንቐድሕ ዝተፈላለዩ። ጽቡቕ፣ እዚ ስነ ምግባር እዩ፣ እዚ ንባዕሉ ናይ ሕልና እዩ። እወ። ጽቡቕ ጌርካ ኢኻ ጸሪብካዮም፣ ምስሓል ጥራይ ኣይኮነን። Thank you። እወ። እስከ እቲ ፍቕርኹም ከ ከመይ ይመስል? እቲ ርክብኩም ፍቑራት ምዃንኩም ንርእዮ ኣለና እንዲና። እስከ ብቓላትኪ ግለጽልና። ኣነን ኣዝሃሪ ሓወይን ሕጂ ካብቲ ናይ ኩሉ ኣሕዋት ንላዕሊ ኢና ንፋቀር። ዝዝክራ ንኣሽቱ ከለና ንሱ ገለ ክህረም ከሎ ወይ ገለ ክሓምም ኣነ ምስኡ ይሓምም። ተበኽዩ ይበኪ በቃ። ዋላ ኣነ ዋላ ሓንቲ ከይኮንኩ ከለኹ ይበኪ። ዋላ ንሱ እውን ከምኡዎ። እወ። ዋላ ንሱ እውን ኣነ ክበኪ ከለኹ ኣነ ገለ ተኾይነ በቃ ኩሉ ከምኡ ይስምዓና ማለት። ኣብ ቀዳማይ ክፍሊ ንሱ ራብዓይ ወፂኡ ብልጫ ይወሰደ። ኣነ ካልኣይቲ ወፂኦ ብልጫ ወሲደ። ሕጂ ንሱ በኽዩ። ስለምንታይ ብልጫ ዘይወሰድኩ ኢሉ በኽዩ። ከማኺ? እወ። እወ፣ ስለምንታይ ከማ ዘይወሰድኩ? እወ። ሕጂ ንሶም ከዓኒ እተን መምሃራን፣ ኖ፣ ኖ፣ ኣጆኻ ገለ ኣይትብከ ኢለን እታ ባጀላ ናተይ ወሲዶም እታ ናይ ብልጫ ወረቐት ከኣ ንዕኡ ሂቦሞ። ሕጂ ንሱ ሪእዋ ነታ ወረቐት፣ ኖ፣ ኖ፣ እዚኣ ኣዝሃሪ ኣይኮነትን ትብል ዘላ፣ ኣዛህር እያ ትብል ዘላ፣ ናተይ ተምጽለይ ኢልዎ። ደሓር ኣብ ካልኣይ ብኸመይ ተፈዊሳ? ሽዑ እንታይ ኢሉና ኣብዚ ገዛ ምስ መጸ ማለት እዩ። ደሓን ኣነ ነታ ቀዳመይቲ፣ ካልኣይቲ፣ ሳልሰይቲ ወጺና ዝነበርና፣ ደሓን ከርእየክን እየ፣ ንስኽን ትመጽእ ዘላ ዓመት የለኽንን ኣብዚ ውድድር ኢሉና። እወ። ወይ ኣበይ ኢኻ ክትበጽሕ ገለ ኢልና ንሕና ብዙሕ ኣይተገደስናሉን፣ ስቕ ኢልና ማለት እዩ። እወ። ሽዑኡ ካልኣይ ክፍሊ ምስ ኣተና፣ በቃ ንኹላትና ንሰለስቴና ገምጢሉስ ቀዳማይ ወጺኡ። ኦ፣ እታ ዝበላስ ተግቢርዋ። ገይርዋ። ናይ ብሓቂ። ጽቡቕ። ኣብዚ ሻብዓይ ብሓንሳብ እንዲና ኮፍ ኢልና ነርና። እወ። ሕጂ ከምታ ዝበለታ ንቀዳዳሕ ኣይነበርናን። እወ። ግን እቲ መረዳእታ ናትና ሓደ እዩ። እቲ መምህርና ክገልጸልና ከሎ ብሓንሳብ ኢና ንሰምዖ፣ ኖት ንሕዝ ኢና። እቲ መጽናዕትና ብሓንሳብ ስለ ዝኾነ እቲ ኣይድያ ልክዕ ኣብ ርእስና ዘሎ ሓደ። ሕጂ ሓደ መምህርና ነይሩ፣ ይርእየና ነይሩ። ሕጂ መን እዩ ሽምካ ኢሉኒ መጀመርታ ክመጽእ ከሎ፣ ኣዝሃሪ ኢለዮ። ንዓ ሓቲትዎ ኣዝሃሪ ኢላቶ። ሕጂ መናቱ ኢኹም ኢልና፣ እወ። እንታይ ደኣ ብሓንሳብ ኮፍ ኣቢሎምኩም ከመይ ደኣ እዚ ኢሉ፣ መናቱ ክቀዳድሑ እዮም ገለ ኢሉ። እወ። ድሕሪ ክንደይ ቁሩብተይ ምስ ከድና ጽቡቕ ነምጽእ ነርና፣ ክንፈላልዮም ኢና ኢሉ። ፈላሊና፣ ኣነ ድሕሪት ኮፍ ኣቢሉኒ ነዛ ፈተና ጥራሕ። ሕጂ ኣብዛ ፈተና ድሕሪት ኮፍ ኣቢሉኒ፣ ሰሪሕና፣ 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 ሓንቲ ሕቶ ነይራ፣ ከባድ ነይራ ማራ። ሕጂ ንሳ ተጋግያ ኣነ፣ ንሳ እውን ተጋግያ። ተራእዮስ ልክዕ እታ ሓንቲ ንሳ ዝተጋገያታ ኣነ ተጋግያ። ሕጂ ከመይ ገይሮም ተራሒቖም ከለውስ ሓደ ነጥቢ። ሕጂ ኣብ ምንታይ እዩ? እቲ መረዳእታ ናትና እዩ። እዚኣ ሕጂ ቁሩብተይ ላክ ኣብቲ ከነጽንዕ ከለና ቁሩብተይ ሰጊርና እንድሕር ነርና፣ ክልቴና ብሓንሳብ ኢና ሰጊርና። እቲ መረዳእታ ሓደ እዩ። ወላ ጥቕሒ ዶ ኮይንናስ ከማይ ኢና ከነምጽእ ነርና ማለት እዩ። ብሓቂ ብግብሪ ሳሪኹም። ወላ ክንተሓታተሲ ኣይንኽእልን ኢና ጥቕሒ ዶ ከለና፣ ብሓንሳብ ፈሊጥናዮ ስለ ዘለና። እወ። ሕጂ ንሳ እታ ሕቶ ኣይፈለጠታን ነይራ። ወላ ጥቓ እንተዝህሉ ካብኣ ዝረኽቦ ዋላ ሓደ የብለይ ማለት እዩ። ከማይ። ብሓንሳብ ነይርኩም ተትኾኑ ኸዓ እንታይ ምኾነ ነይሩ ማለት ሕጂ እቲ መምህርና ተገሪሙ፣ ሓንቲ ብሓንሳብ ዛቢኹም እሞ እዚኦም ኣይቀዳድሑን እዮም ደሓን ኢሉ፣ ካብ ሻ መዓልቲ ከይፈላለየና ኮፍ ኢልና ነይርና። ስጋዕ መወዳእታ ሴሚስተር ሻብዓይ ስጋዕ ንውድእ ብሓንሳብ ኮፍ ኢልና ማለት እዩ። ኣብ ሻምናይ ክፍሊ ከዓ፣ ኣብዛ ሻብዓይ ምስ ወዳእና ንጀነራል እንዲና ንዳሎ ነይርና። ሕጂ እቲ ጀነራል፣ ኣነ 96 ኣምፅአ፣ ንሳ 96.4፣ ብሓንቲ ሕቶ ጥራሕ እያ ሓሊፋትኒ። ሓደ ዓይነት እዩ። 0.4 እያ ትሕሰብ ሓንቲ ሕቶ እንድሕር ተጋጊኻ። ሕጂ ሓንቲ እንተ ተጋጊ ኣነ፣ 96 ኣምፅአ፣ 96.4 ኣምፅኣ። ሕጂ እቲ ከምዚ ዘምፃልና ከዓ፣ ቀንዲ መጀመርታ ኣብዚ ሻሻይ ከለና ሻብዓይን ሻምናይን ባባ እዩ ቀንዲ፣ ኣብዚ ነጥቢ ዝሓገዘና ማለት እዩ፣ ከነምፅእ ዝሓገዘና። ኣብ ሻሻይ ምኽሪ ሂብና። ካብ መጀመርታ ኣብቲ ሻሻይ ክንጅምር ከለና፣ ሕጂ ኣብዚ ሻሻይ ቀዳማይ ሴሚስተር ክትውድኡ ከለኹም ኣብ ጥራዝ ኣብ ኖት ግበርዎ ኢሉና። ብምሉኡ የሕፂርና፣ ብምሉእ መፅሓፍ ክንዲ ተንብብ፣ ካሪክለም ብምሉኡ ክንዲ ተንብቦ፣ ፀቕጢ እዩ ዝገብረልካ ናይ ሰለስተ ክፍሊ። ሕጂ፣ ሰማር ኣውፂናሉ። እቲ ናይ ሻሻይ ክፍሊ ቀዳማይ ሴሚስተር ምስ ወዳእና ሰመራ ከም ኣውፂና፣ ኣብ ካልኣይ ሴሚስተር እውን ሻሻይ ክፍሊ ሰመራ ኣውፂና። ኣብቲ ፈተና ናይ 40 ናይ ክልቲኡ ሴሚስተር ሓጊዝና መሊስና ኣቐሚጥናዮ። ኣብ ሻብዓይ እውን ልክዕ ከምዚኣ ጌርና ቀዳማይ ካልኣይ ሴሚስተር ሰመር እንዳውፃና ኣቐሚጥናዮ ፀኒሕና። ሕጂ ሻምናይ ምስ ወዳእና ወላ ሓደ እዚ እቲ ሰማሪ ዝነበረና እዚ መፃሕፍቲ ክንደይ ኣለዋ? 16 መፃሕፍቲ እየን። እተን ኣገደስቲ ካብ ሻሻይ ስጋዕ ሻምናይ ዘለዋ ኩለን ክንዲ ነንብበን እዘን ሰመራ ኣውፂነን ዝነበርና ናይ ሳይንስ ናይ ሰለስቲኡ ክፍሊ ኣብ ሓንቲ ጥራዝ ኢና ጌርና። የሕፂርና ማለት እዩ። እቲ ዘድሊ ኣሎ ኣብ ማእኸል ዘየድሊ ኣሎ። ሕጂ፣ ነዚአን ምስ ኣንበብና ጥዑይ ጌርና እቲ ጀነራል በቃ ፅቡቅ ጌርና እቲ ሕቶታት ኣብኡ ከሎ ክመፀልና ጀሚሩ። እቲ ኣብኡ ዘሎ ካልኣይ ነገር ከዓ መፃሕፍቲ ከዓ ሓጊዝና ባባ። ጀነራል 96.4 ከተምፅእ ኢላ። ንስኻ ክንደይ ኣምፂኻ? ንስኻ ክንደይ? ኣነ 96፣ ንሳ ድማ 96.4 ኣምፂኣ። እቲ ካብኦም ዘይምፍላይ፣ እቲ ቀጻሊ ኣብ ትምህርቲ ይኹን ኣብ ስነ ምግባሮም ይኹን እቲ ካብኦም ዘይምፍላይ፣ ብግብሪ ንሪኦ ኣለና። እዚ እቲ ውፅኢቱ ከመይ እቲ ሓሳብ ከመይ ገይሩ ይገልጾ ኣሎ፣ ብግብርስ ንሪኦ ዘለና ማለት እየ። እሞ ናብ ኣዛህር ከዓ ክንመፅእ። ኣዛህር ምስኦም ኩዕሶ ክትፃወት ከዓ ርኢናካ ዓንተ ወይ? እዎ፣ ከምቲ ዝበልካዮ ኣነ ኩዕሶ ምስኦም እየ ዝፃወት። ምኽንያቱ፣ ስፖርት ዋላ ብሳይንስ ተሪእናዮ ንህይወት መራ ኣገዳሲ እዩ። እወ። በቲ ናይ ጥዕና ተኾይኑ ነቲ ፊትነስ ናይ ኣካላትካ፣ ብሜንታል ወይ ከዓ ብስነ ኣእምራዊ ተኾይኑ ከዓ ሪፍሬሽ ይገብረካ። እወ። ነቲ ኣብ ሓንጎልካ ዘሎ ኩሉ ጸቕጢ ዝገብረልካ ፈተና ድዩ ዋላ ዝኾነ ይኹን ናይ መዓልታዊ ህይወትካ ክተናፍስ ትኽእል ማለት እዩ። እወ። እወ፣ ኩዕሶ ከዓኒ ምልከት ደሓነ ማለት ንሶም የርእዩኒ ከመይ ከም ዝፃወት፣ ከመይ ከም ዝገብር። ኣብ ትምህርቲ እውን ኣነ ኣዝሃር ብሓንሳብ ንፃወት ኢና ኩዕሶ። ምስቶም ደቂ ክላስና ገለ ኮይና ብሓንሳብ፣ እወ፣ ኩዕሶ እግሪ፣ ብሓንሳብ ንፃወት፣ ባስኬትቦል እውን ንፃወት ኢና። ካልእ ነገር ከዓኒ፣ ምስ ባባን ማማን ኩሉ ሻዕ ምዝዋር ንፈቱ ኢና። ኣብ ፍርቂ ዓመት ክኸውን ከሎ፣ እታ ክልተ ሰሙን ዕረፍቲ ክኸውን ከላ ንባፅዕ ንኸይድ። ፈንቅል ስለ ዘሎ ገለ ባፅዕ ከይድና ሓምቢስና ተዛዊርና ገለ ንመፅእ። ኣብታ ሰለስተ ወርሒ ከዓ ንሳ ናይ መወዳእታ ምዕፃው ትምህርቲ ዘላ ከዓኒ ናብ ዝኾነ ንኸይድ፣ ንኣብነት ኣቁርደት ከይድና፣ ዞባ ደቡብ በዓል ድባርዋ ንኸይድ፣ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ዞባ ዓንሰባ ከዓኒ ዙራማ ሃገርካ እዩ። ታሪክ ዘለዎ ቦታታት። ታሪካዊ ቦታታት። ኣብ ከረን ደቂ ሓትነታትና ኣለዉ ገለ። ኩሉ እቲ ጥንታዊ ዝኾነ፣ ንኣብነት ሕጂ ኣብ ትምህርቲ ክንመሃር ከለና፣ እቲ ውሕጅ ይኹን ገለ ኣብኡ ንመሃሮ ባርካ፣ ዓንሰባ፣ ወሓይዝ ናይ ኤርትራ ንዕኡ ክንመሃሮ ከለና ኣበይ ይህሉ እዚ ገለ ንብሎም ምሽ? በቃ ድሓን ሕጂ ክንወስደኩም ኢና ኢሎም። እታ ዝተማሃርናዮስ ፕራክቲካል ከይድና ንሪኣ ማለት እዩ። ኣዛህር፣ ናባኻ ከዓ ክንመፅእ ሕጂ። ብዙሕ ግዜ ብሓንሳእ ኢኹም ትንቀሳቐሱ። ዋላ ንትምህርቲ ክትከዱ፣ ክትመፁ፣ ኣብ ገለ ጉዳያት ኣይፈላለዩን እዮም። ኣጋጣሚ ኣብ ትፈላለይሉ እዋን እንታይ ይስምዓኪ? ኣዝሃርን፣ ክንፈላለ ኣይንደልን ኢና። ግን ብኣጋጣሚ ንሱ፣ ወይ ሓሚሙ ወይ ገለ ከብኩር ከሎ በቃ ሙሉእ መዓልቲ ተሻቒልና ንውዕል። ዋላ ንስኹም ከምኡ እዩ። እወ። ሕጂ ሓንቲ መዓልቲ ሓሚመ ኣብ ሓንቲ መዓልቲ ብኪረ። ሕጂ ሻዕ ምስ ኣብኮርኩ በቃ ሙሉእ መዓልቲ ተሻቒሉ ብሰንኪ ምሽቓል ዝኣክል ሓንቲ ተጋጊዩ መፂኡ ማለት እዩ። ገለ ዝስራሕ ነይርዎ ተጋጊዋ። ኢዶ እንታይ ኮንካ? ኣብ እስከ ሻድሻይ ድዩ ሻብዓይ ይመስለኒ። እወ፣ እወ። ሻብዓይ። እንታይ ደኣ ተጋጊኻ ኢልክዮ? እንታይ ኮንካ ደኣ ተጋጊኻ? እዚኣ ደኣ ቀላል እንድያ ገለ ምስ በልኩ፣ ዋእ፣ እሞ ማራ በቃ ጽቡቕ ኣይነበርኩን ገለ ኢልኒ። ብኣኻ ክሓስብ፣ እዋ። ክቕልጥፍ ክብል። እወ፣ ዋላ ከምዚ ክንፈላለ ገለ ዋላ ተሓሲብናዮስ በቃ ንኣብዮም፣ ዋላ እቶም መምሃራን ክፈልዩና ተኢሎም፣ ኖ፣ ኖ፣ በጃኹም፣ ሕጂ ኣብዚ ታሽዓይ ክፍሊ ንዑ ናይ ንግሆ ገይሮሞ። ንዓይ ከዓ ናይ ምሸት ገይሮምኒ። እወ። ሕጂ ሽዑ ንዑ ናይ ንግሆ ምስ ገበርዎ፣ በቃ ከይድና፣ ኖ፣ ኖ፣ ኣይትፍለይዎም፣ ገለ ወረቐት የእቲና፣ ክፈላለዩ ይክእሉን እዮም፣ ምኽንያቱ ምሸታዊ ትምህርቲ ከዓ ኣለዎም፣ ገለ ኢልናዮም ብሓንሳብ ከምፁና ምእንቲ ኢልና። እወ። ሽዑ ከምኡ ኢልና ወረቐት ምስ ኣእተና ድሕሪ ሰሙን መፅዩ። ኣብቲ ጥቃይ ዘሎ ክላስ ኣብኡ ኮይኑ ማለት እዩ። ንሱ ኣነ 9/8 ንሱ 9/2 ኮይኑ። በኣስ ኣይንበኣስን ኢና። ግን ብገለ ነገር ተተኸራሪና ወይ ገለ በቃ ኣነ ሕጂ ቁሩብ ዝሕል ዝበልኩ እየ ካብኡ፣ ንሱ ግን ቁሩብ ውዕይ ዝበለ እዩ። እወ። ከምዚ ፋኒ እዩ ከዓ የስሕቕ ገለ። ሕጂ ገለ ክኹሪ ከለኹ ገለ መፂኡ ቀልጢፉ በቃ ኣጆኺ ሓንቲ ተጋጊ ገለ መለ ኢሉ የስሕቐኒ። በቃ እንከለና እንታሽ ንገብር ማለት እዩ። ጽቡቕ። ኣብዚ ንኣብነት ሕጂ ኣብ ትምህርቲ መሓዛይ ሌካ ሌካ ትገዝኣለይ ገለ ምሽ በቃ በይነይ ዋላ ፈፂሙ ኣይተዋሓጠለይን። ሒዘያ ንገዛ ይመፅእ። ማቐልዋ። ክንማቐላ ወይ ከዓ ንሱ ከይዱ ሓንቲ ገዚኡ ከምፅእ ኣለዎ ግድን። በይነይ ኣይበልዕን፣ ንሱ እውን በይኑ ኣይበልዕን። ዝኾነት ነገር ተሂቦሞ ሒዝዋ እንዳጎየ ናብ ክላስ መፂኡ እዚኣ ንማቐላ ተማቒልና ንበልዓ ማለት እዩ። እዚ ኣቦኹም ቀጻሊ ካባኹም ዘይምፍላይ፣ ብፍላይ ምስ ኣዴኹም፣ ኣዴታትና ኣብ ገዛ ስለ ዘለዋ ኩሉ ግዜ ምስአን ናይ ምህላው ተኽእሎታት ኣሎ፣ ግድን እዩ። ወፂኻ ጸኒሕካ ክትኣቱ ከለኻ ኣዴኻ ኢኻ ትረኽባ፣ ኣብ ኩሉ ነገር ማለት እዩ። እቲ ፍሉይነት ዝገብሮ ሕጂ ኣቦታት ደቆም የፍቅሩ እዮም፣ ፈትዉ እዮም፣ ግን እቲ ምቅርራብ እዩ ዘሎ ሕጂ። እዚ ከምዚ ዝዓይነቱ ምቅርራብ ካባኹም ዘይፍለ ምዃኑ ኣቦኹም፣ እዚ ኩሉ ክንጠቕሶ ዝጸናሕና፣ ኣብ ጸወታ፣ ኣብ ትምህርቲ፣ ኣብ ትኸድዎ፣ ኣብ ምንቅስቓሳትኩም ኩሉ ግዜ ዘይፍለየኩም ምዃኑ እንታይ ረብሓ ረኺብኩምሉ? እንታይ ተጠቒምኩም ትብል ኣዝሃሪ? ካብ ኣቦና ዘይምፍላይ ዝረኸብናዮ ኣነን ሓፍተይን ረብሓ ቀንዲ ኣብዚ ናይ ትምህርቲ ይኹን ኣብ ናይ ቁርኣን መንፋዕቲ። እዚ ሓንጎልና ብዝኾነ ስትረስ ይኹን ሕፍረት ይኹን ስለ ዘይርበሽ ብዝኾነ ስትረስ እቲ ትምህርትን እቲ ቁርኣንን ናይ ሪሊጅስ ማለት እዩ ጽቡቕ ጌርና ክንሕዞን ከነጽንዖን ክኢልና። ኣብዚ ደረጃ ከዓ ክንበጽሕ ክኢልና ማለት እዩ። ኩሉ ግዜ ስለ ዝሳተፉ ምሳና ብፍላይ ባባ ንሱ ስራሕ ብዙሕ ኣለዎ። ማማ እኮ ዝበዝሐ ግዜ ምሳና እንድያ ነይራ። ባባ ስለ ዝገይሽ ገለ ስለ ዝነበረ ግን ኣብተን ንእሽተይ ዝረኽበን ናብ ኣዕሩኽቱ ዘይኮነ ናባና እዩ ዝመጽእ። እቶም ኣዕሩኽቱ ከማነይ ኣብ ስራሕ እምበረይ ዘዕልሉ ምስኡ፣ እዋ። ኣብዚ ስራሕ ቁሩብተይ ክሰርሑ ከለዉ ገለ የዕልሉ እምበረይ ኣብዚ ካብ ስራሕ ምስ ወፀ ክፍደስ ከሎ ወይ ዝኾነ ናብኦም ኣይከይድ፣ ናብ ገዝኦም ኣይከይድ፣ ዝኾነ መደብ ኣይሕዝን እዩ። ናባና እዩ ዝመጽእ። ኣዛህር፣ ትመሃሩ ኣለኹም፣ እቲ ስነ ምግባር ኩሉ ወኒንኩሞ ኣለኹም ክንብል ንኽእል። ናይ ብሓቂ ልዑል ስነ ምግባር ኣለኩም። እዚ ኸኣ እቲ ውጽኢት ናይ ስድራኹም፣ ናይ ወለድኹም እዩ። ብግብሪ ንርእዮ ዘለና እውን ንሱ እዩ። እስከ መወዳእታ ትምህርቲ ምስ ዛዘምኩም እንታይ ክትኮኑ ኢኹም ትመርጹ? እቲ ስምዒታትኩም ሓደ ድዩ ወይስ በበይኑ ድዩ? እናእሽቱ ከለና በቃ እዚ ኢልና እናተማሃርና ኣብዚ ቴሌቪዥን ከምዚ ክምረቑ ከለዉ ገለ እቲ ናይ መመረቕታ ክዳን ተኸዲኖም ከለዉ ገለ ማራ ኢና ንሕጎስ ነርና። ባባ ከምዚ ክንከውን ኢና ንሕና ገለ ንብሎ። እወ። ሽዑ ካብኡ ጀሚርና እንታይ ደኣ ክትኮኑ ትደልዩ ገለ ክብለና ከሎ ኣነ ዶክተር እየ ዝብል ነይረ፣ ዶክተር ናይ ቆልዑት። ኣዝሃሪ ከዓኒ ኢንጂነር ወይ ገለ ይብል ነይሩ። ሽዑ ተፈላሊኹም ኣለኹም ሕጂ? ሽዑ ከምኡ ይብል ነይሩ። እወ። ሕጂ ምስ ዓበና ከዓኒ ንሱ ኮምፒውተር ኢንጂነር እዩ ይብል። እወ። ምኽንያቱ ዋላ ኣብ ሞባይላት፣ ኣብ ቴሌቪዥን፣ ኮምፒውተር ገለ ዋላ ኣኽእሎ ኣሎ። ዝኾነት ነገር ኣይተኣብዮን እያ። ዝኾነ ይበላሸወና፣ ዋላ ኣብዚ ገዛውትና ከማን ዝኾነ ተተበላሽዎም፣ ኣዝሃር ንዓባ ነዚ ኣዕርየልና ገለ እዮም ዝብልዎ። ኣነ ከዓኒ ዶክተር ይብል ነይረ፣ ግን ሽዑ ሕስብ ተበልኩ፣ ዋእ፣ ዶክተር ተኾይነ ደኣ እሞ ንሱ ማይ ነፍሒ ክመሃር እዩ፣ ኣነ ኸዓ ኣብዚ ናይ መወለዳን ገለ ክመሃር እየ ማለት እዩ ኢለ። እወ። ዋ እሞ ክንፈላለ ንደሊ ኢና በቃ፣ ወይ ክልቴና ዶክተር ንኸውን ወይ ከዓ ክልቴና ኮምፒውተር ኢንጂነሪንግ ክንመሃር ኣለና፣ ከምኡ እየ ዝብሎ ሕጂ ኩሉ ሻዕ። እወ። በቃ ንስኻ ኮምፒውተር ኢንጂነር እንተኾይንካ ኣነ ከዓ እሞ ሲቪል ኢንጂነሪንግ ይኸውን፣ ወይ ከዓ ንስኻ ዶክተር ትኸውን፣ ሓንቲኡ ንግበር ገለ እየ ዝብሎ ኩሉ ሻዕ። ኣብ ምንታይ ዓዲብኩም ኣለኹም? ገና ግን፣ ግን ኣብ ፊዚክስ ኣነ እውን ጽቡቕ ስለ ዘምጽእ ነጥቢ፣ ፊዚክስን ማትስን ICT ኻን ዝለዓላ ነጥቢ ኣብኡ እየን። ሕጂ ተሪእኻዮ ኣብ ኢንጂነሪንግ ገለ ደሓን ምኾንኩ ይብል ማለት እዩ። ንሱ እውን ከምኡ። ጽቡቕ፣ ንፉዓት። ናይ ብሓቂ እቲ ክሳብ ክንደይ ፍቕርን ምትእስሳርን ማንታ ምዃን ጥራይ ኣይኮነን። እቲ ስምዒቶም፣ እቲ ፍቕሮም ሓያል ስለ ዝኾነ እዩ ክሳብ ዓውዲ ናይ ትምህርቲ ጌና ኣብ ምስሓብ ዘሎ ማለት እዩ፣ መዕለቢ ተረኽቦን። ብዝኾነ ግን ኣብቲ ንሱ ስለ ዝኣተዎ ወይ ንስኺ ዝኣተኽዮ ዘይኮነ፣ ኣብቲ ኣብ ከምዚ መጺኻ ማለት እየ። ኣብቲ ስኺ ተበሪሂኩ ዘሎ ወይ ክተድምዕሉ ትኽእል ኢልክ ትሓስብዮ፣ ንሱ እውን ኣዝሃሪ እውን ከምኡ፣ ምናልባት ንእግረ መገደይ፣ እወ፣ ከምኡ ኸዓ ዝበለጸ እዩ። እቲ ፍቕርኹም ኣብ ቦትኡ ከሎ ማለት እዩ። እዚ ሕጂ ነቲ ፍቕርኹም ይኹን ነቲ ሓደ ምዃንኩም ጽልዋ የብሉን። እኳ ደኣ ብልጫ እውን ኣሎ። ነናትኩም ዓውዲ ክትውንኑ ከለኹም ኮይኑ ይስምዓኒ መቸም። እወ፣ እቲ ፊልድ ይሰፍሕ ከሎ። እወ፣ እቲ ፊልድ እውን ክልተ ፊልድ ይኸውን ኣሎ። ኣብቲ ናቱ ፊልድ ንሱ ክሕግዘኪ፣ ኣብቲ ናትኪ እውን ንሱ ክተሓጋገዙ እውን ሓጋዚ ኮይኑ ይስምዓኒ። ብዝኾነ ናብ ምዝዛም ገጽና ንመጽእ ኣለና። ኣብ ወለዲ ዘጋጥም ከምዚ ዝበልናዮ ፍቕሪ ኣሎ። ኣብ እንስሳታት ከይተረፈ ኢልና ነርና። ንፈትዎም ኢና ደቅና፣ ኣዚና ንፈትዎም። እቲ ፍሉይነት ናትካ ካብ ደቅኻ ዘይትርሕቕ ምዃኑ እዩ። ካብዚ ተበጊስካ እቲ ውጽኢቱ እውን ርኢኻዮ ኣለኻ። እንታይ ትብል ኣብ መወዳእታ? ከምቲ ንብሎ ዝወዓልና ኩሉ ግዜ ቆልዓ ቅርበት እዩ ዝደሊ። ቅርበት ንብል ከለና ቅርበት ብኩሉ፣ ብትምህርቱ ትቐርቦ፣ ብስነ ምግባሩ ትቐርቦ፣ ብባህሉ፣ ኣካይድኡ፣ ብዕርክቱ ትቐርቦ፣ ብኩሉ፣ ኩሉ እቲ ዝበልና፣ ብባህሊኡ፣ ብኣተሓሳስብኡ፣ ዋላ ኣተሓሳስባ ናቶም ይረኣየካ እዩ ማለት እዩ። ይረኣየ ከምቲ ክትዕ ሕጂ ኣብ መንጎኦም ዘሎ ናይ ምምራጽ ገና ክበስል እዩ። እዚ እንታይ የምጾ? ኩሉ ግዜ ግልጺ ኮይንካ ምስኦም ትቐርቦም ከለኻ ብዙሕ ካባኻ ከስቡ፣ ብዙሕ ካብኦም ትኸስብ፣ ንስኻ እውን ኣብቲ ኣካይዳኻ ምትዕርራይ ወይ ከዓ እናገበርካ ኢኻ ተብል ማለት እዩ። ኣነ ሕጂ ንወለዲ ክብላ ዝደሊ በዛ ኣጋጣሚ ማለት እዩ፣ ወላዲ ንደቁ መግቢ ጥራይ ቀሪቡ እንድሕር ርሒቕዎም፣ he did nothing ወይ ሓንቲ ኣይገበረን፣ ሓንቲ ኣይገበረን። እቲ ክቕርቦ ዘለዎ ሓደ ናቱ ህላወ ጠቕኦም፣ እወ፣ ናታ ህላወ ጠቕኦም ምስኦም ማዕሪኦም ከም ዘለኻ ኩሉ ግዜ እንድሕር ኣቢልካዮም፣ ንሶም ካባኻ ፍቕሪ ከስቡ፣ ተኣማምነት፣ ኩሉ ተወፋይነት፣ ዋላ ንዓኻ ስራሕኻ፣ ንዓኻ ወይ ንዓኺ ይርእዩ ስለ ዘለዉ ወላዲ ወይ ወላዲት እቲ ኢሜጅ ካባኻ እዮም ዝወስድዎ። ንስኻ ንፉዕ እንድሕር ኮይንካ ክነፍዑ እዮም። ሹር ዝኾነ ተማሃራይ ወይ ዝኾነ ውሉድ ናይ ወለዱ ኢሜጅ ኣለዎ ማለት እዩ። እቲ ማስትያት ናትካ ንሶም እዮም። ንዓኻ እዮም ዝመስሉ። ንስኻ እንድሕር ጽቡቕ ዜጋ ይሃንጽ ኣለኹ እንድሕር ኢልካ ኣብ ስድራ እያ ትብርከስ። እታ ዜጋ፣ ዜግነት ኣብ ገዛ እያ ትጅምር። ኣብ ገዛኡ ፍሹል ዝኾነ ሃገር ኣይመርሕ፣ ነፍሱ ኣይመርሕ፣ ሓንቲ ኣይመርሕ። ኣብ ገዛኡ፣ ኣብ ገዝኡ ዕዉት ዝኾነ መወዳእታ ዕዉት ኣብ ኩሉ ምዃኑ ተረዲእና፣ ወለዲ እኹል ግዜ ንደቆም። ትውሓድ ተብዛሕ። ኣነ ደኣ ክንድዚ ገለ ገለ ኣይኮነን። ዋላ ንእሽተይ፣ ዋላ እታ መኣዲ ምስኦም እንድሕር በሊዕኻ እኽልቲ እያ። ካባኻ ዝኸስብዎ ብዙሕ ኣሎ፣ ካባኻ ዝመሃርዎ ብዙሕ ኣሎ፣ ካብ ኣካይዳኻ፣ ካብ ኩሉ። ስለዚ ወለዲ መጀመርታ ኩስኮሳ ካብ ንእሽተይ ቆልዓ፣ እሾኽ ብንእሳ ትበልሕ ካብ ዝበሃል፣ ከም ዝበሃል፣ እዚ ቆልዓ ከይነዓቅካ፣ ከየበልካ፣ ከይርሓቅካ፣ ኣዲኡ ገሊኦም ኣለዎም እንዶ ፍሕፍሕ ኣሎ እንድዩ ኣብ መንጎ ኣደን። እዚ መጀመርታ ኣብ ቅድሚኦም ክኸውን ዘይብሉ እዩ። ንስኻ ብፍቕሪ ንስኻ ትሳነ፣ ንሶም ከዓ ንሶም ይሳነዩ። ንስኻ ንፉዓት ዜጋታት ይሃንጽ ኣለኹ እንድሕር ኢልካ፣ መጀመርታ ከምተ ዝበልናዮ ነዚኦም ስድራ እዚኦም፣ ነዚኦም ቆልዑ እዚኦም ኮስኪስካ ብግቡእ ምሂርካ ኣብሊዕኻ ኣስቲኻ፣ እቲ ብልዒ መስታይ ክዳን እዚ ካልኣዊ እዩ። ካልኣዊ እዩ። መጀመርታ ፍቕሪ፣ ኣካይዳ፣ ኣተሓሕዛ ካብ ገዛ ክጅምር ኣለዎ። ወለዲ ከምታ ዝበልናያ ሰበይቲ ትኹን ሰብኣይ እኹል ግዜ ንደቆም ክህቡ ኣለዎም። ግዜ ከዓ ጥቕሚ ናይ ግዜ ክነግርዎም ኣለዎ። ውፅኢት ናቱ እናተደማመረ ንእሽተይ ልዕሊ ንእሽተይ ልዕሊ ንእሽተይ እናተነጥቀ መወዳእታ ፅቡቕ ውፅኢት ከም ዝህብ፣ እታ ስድራ ከዓ ዕውቲ ኮይና መወዳእታ ሕጉስቲ ስድራ፣ መወዳእታ እኳ ሓለፍቲ ኢና። እዚኣ ዘለኻያ ግን ብኩሉ ተሓጒስካ ከተሕልፋ ከም ትኽእል። ኮምፎርት ኣብ ገዝኦም ኣለዎም። ኮምፎርት እንታይ ይጠቅም? እወ፣ ኮምፎርት ናትካ እቲ ዘበልካዮ እዩ። በዛ ኣጋጣሚ ከዓ ዮናስ ናይ ብሓቂ ካብ ቀደም ኣነ እውን፣ ኣነ ንስኻ ብዙሕ ብሓንሳብ ሰሪሕና ኢና መደብ ህፃናት፣ ንስኻ ናይ ትግርኛ፣ ኣነ ናይ ትግረ። እቲ ኣተሓሳስባ ናትካ ናይ ብሓቂ ንሕብረተሰብ ኣብዚ ግዜ እዚ ትገብሮ ዘለኻ ከማን በዛ ኣጋጣሚ ንስኻን መሳርሕትኻን ማለት እዩ ኣብ ዩትዩብ ንሕብረተሰብ ዝጠቅም ትገብሮ ዘለኻ ከመስግናካ ፈቱ። ስራሕ ኩላትና ዋላ እንተኾነ ንስኻ ጀሚርካዮ ስለ ዘለኻ ኣጆኻ በርትዕ። ንሕና እውን ብኩሉ ኣብ ጎንኻ ኣለና። ኣብ ከምዚ ቦታ ከምዚ ንፉዕ ሰብ ኣለካ፣ ከምዚ ኣብነታዊ ኣለካ ክንብል ሓላፍነት ኩላትና መስለና። ኣነ ኩሉ ሰብ ይሰምዕ ኣሎ፣ ይርኢ ኣሎ፣ ዝረአን ዝስማዕን እዩ ሎሚ ሶሻል ሚድያ። እዚ ከዓ ኩላትና ተሓባቢርና እቲ ኣንግል ሕብረተሰብና ዝጠቅም ንብሎ ኩላትና ክንተሓባበረሉ በዛ ኣጋጣሚ ይላቦ። ይቐኒየለይ። ክብረት ይሃበልና ኣባ ሓሪሽ፣ ኣዚና ኢና ነመስግነካ። ቅድሚ ምዝዛምና ምናልባት ዝፈልጡኻ ሰላም ክብሉኻ ደሃይካ ክገብሩ ዝደልዩ፣ ዘይፈልጡኻ እውን ክላለዩኻ ምእንቲ ምናልባት ቁፅሪ ሞባይልካ እንተ ትገልጸሎም ጽቡቕ ነይሩ። ሕራይ ዮናስ፣ ንኩሎም ሰዓብቲ ከምኡ እውን ተኸታተልቲ ኤሪትሪያን ሚድያ በዛ ኣጋጣሚ ከመስግኖም እፈቱ። ኩሎም ክከታተሉና ዘለዉ ከመስግኖም እፈቱ። እዚ ዘለናዮ ዘበን ኮሮና ከዓ ሓሊፉ ኩላትና ንተሓቋቐፈሉ ግዜ ኣይክርሕቕን እዩ። እንሻላ ረቢ የቀላጥፎ። እዚ ሕማም ከዓ ካብ ሃገርና ካብ ዓለም ዝፀንተሉ ግዜ ይምፃእ። ምናልባሽ ዝፈልጡኒ ከምኡ እውን ሕጂ ኣብዚኣ ኣጋጣሚ እዚኣ ተላልዮም ንዘለዉ ንዖም ተለፎነይ ክህቦም 07 19 84 76። ምናልባት ክደግመሎም 07 19 84 76። የቐኒየለይ። የቐኒየልና ኣባ ሓሪሽ። ብዙሓት ተኸታተልቲ ኤሪትሪያን ሚድያ ኔትወርክ ተገዲሶም ክድውሉልካ፣ ክረኽቡኻ፣ ክተባብዑኻ፣ ርእይቶም ክልግሱልካ በዚ ዝጠቐስካዮ ቴሌፎን ተስፋ ንገብር። ኣዚና ነመስግን።